ሰላም ክቡራት ተኸታተልቲ፣ ሎሚ 24 ሕዳር 2022 ኣብ ዝተዳለወ ዜናታት፣ ኣብ ኢትዮጵያ ሃገራዊ ኣገልግሎት ንምጅማር ዘኽእል ንድፈ እማመ ናብ ፓርላማ ምቕራቡ፣ መንገዲ ኣየር ኢትዮጵያ ናብ ትግራይ ንግዳዊ በረራታት ክጅምር ምዃኑ ምግላጹ፣ ጌታቸው ረዳ ብዛዕባ ትግባረ ስምምዕ ሰላምን ምፍታሕ ዕጥቅን ኣመልኪቱ ዝገበሮ ቃለ መሕትት፣ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰገን ኦባሳንጆ ናብ መቐለ ምእታውን ኣብ ጀርመን ተፈጺሙ ዘሎ ስርቂ ታሪኻዊ ሰልድን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ናይ ካልኣይ ደረጃ ትምህርቶም ዝዛዘሙን ተምሃሮ ዩኒቨርሲቲን ወተሃደራዊ ስልጠና ዘጠቓለለ ሃገራዊ ኣገልግሎት ንምጅማር ዘኽእል ንድፈ እማመ ናብ ወከልቲ ህዝቢ ቀሪቡ። እቲ ኣብ መበል ሓምሻይ ስሩዕ ጉባኤ ባይቶ ወከልቲ ህዝቢ ኢትዮጵያ ዝቐረበ ንድፈ እማመ ብወለንታኦም ናብ ሃገራዊ ኣገልግሎት ዝወርዱ ኢትዮጵያውያን መንእሰያት ምስ ሰራዊት ን2 ዓመት ክጸንሑ ዝብል እዩ። እቲ እማመ ብተወሳኺ ኢትዮጵያውያን መንእሰያት ድሕሪ 2 ዓመታት ካብ ሃገራዊ ኣገልግሎት ምፍናዎም ከም ኣባላት ዕቑር ሰራዊት ምዝጉባት ኮይኖም ክጸንሑን ምስ ዘበርከትዎ ግቡኣት ዝመጣጠን ረብሓታት ክስርዓሎምን የጠቓልል። ኣብ ርእሲ እዚ ካብ ተዓላሚ ሃገራዊ ኣገልግሎት ንፍሉይ ወተሃደራዊ ተልእኾ የገድሱ እዮም ዝተባህሉ ተፈልዮም ተወሳኺ ስልጠና ክወስዱ ምዃኖም እቲ ንድፈ እማመ የመልክት። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝሓለፈ ቅንያት ካብ ሓያሎ ከባቢታት እታ ሃገር ምስ ዝተዋጽኡ መንእሰያት ኣብ ዘካየዶ ሰሚናር ሃገራዊ ኣገልግሎት ክጅምር ከም ዝኽእል ኣተንቢሁ ነይሩ እዩ። እቲ ምስ ህሉው ኩነታትን ሞራል ሰራዊትን ኢትዮጵያ ተተሓሒዙ ናብ ፓርላማ ዝቐረበ እማመ ንልዕሊ 25 ዓመታት ኣብ ውትድርና ዝርከቡ ካብ ኮሎኔል ንላዕሊ ዝኾኑ ላዕለዎት መኮንናት ካብ ቀረጽ ናጻ ዝኾነት ሓሓንቲ መኪና ከእትዉ ክፍቀዶም ዝብል ተወሳኺ እማመ እውን ከም ዝርከቦ ዘ ሪፖርተር እትበሃል ናይ ኢትዮጵያ ማዕከን ጽሒፋ ኣላ። መንገዲ ኣየር ኢትዮጵያ ብሰንኪ ኲናት ተቋሪጾም ዝጸንሑ ናብ ትግራይ ዝግበሩ በረራታት ንምጅማር ምድላዋቱ ሙሉእ ብሙሉእ ከም ዝዛዘመ ገሊጹ። ድሕሪ እቲ ቅድሚ 2 ዓመት ዝተጀመረ ኲናት መንግስቲ ኢትዮጵያ ንዝበዝሐ ከባቢታት ትግራይ ምስ ተቖጻጸረ ንሓጺር እዋን እኳ በረራ ጀሚሩ እንተነበረ ሰራዊት መንግስቲ ኢትዮጵያ ካብ ትግራይ ምስ ወጸ ግን መንገዲ ኣየር ኢትዮጵያ በረራ ደው ኣቢሉ እዩ ጸኒሑ። ኣብ ፈለማ ናይዚ ወርሒ መንግስቲ ፈደራልን ትግራይን ብቐዋምነት ጎንጺ ደው ንምባል ምስ ተሰማምዑ መንገዲ ኣየር ኢትዮጵያ ናብ ትግራይ ንግዳዊ በረራታት ንምጅማር ምድላዋቱ ከም ዘጻፈፈ ሓላፊ ዓውዲ ንግዲ እቲ መንገዲ ኣየር ለማ ያዳቻ ሓቢሩ ነይሩ። እቶም ወገናት ኣብ ደቡብ ኣፍሪቃን ኬንያን ብዘካየድዎ ዘተታት ናይ ሰላም ውዕል ምፍራሞም ስዒቡ ኣብ ባይታ ዘሎ ኩነታት ምምሕያሽ ስለ ዘርኣየ መንገዲ ኣየር ኢትዮጵያ ኣብቲ ክልል ስርሑ ዝሰርሓሉ ኩነታት እናመቻቸአ ምምጽኡ ዝጠቐሰ እቲ ሓላፊ በረራታት ንምጅማር ናይ ኣካላት ጸጥታን ናይ ሲቪል ኣቪዬሽንን ናይ መወዳእታ ፍቓድ ይጽበዩ ከም ዘለዉ ሓቢሩ። መንገዲ ኣየር ኢትዮጵያ ድሕሪ እቲ ውዕል ሰላም ኣብ ትግራይ ዝርከቡ መዕርፎ ነፈርቲ በረራታት ንምትእንጋድ ዘለዎም ድልውነት ዝግምግሙ ሰራሕተኛታት ከም ዘዋፈረ ለማ ሓቢሩ እዩ። በዚ መሰረት ድሕነት ናይቶም መልዓልን መዕረፍን ነፈርቲ ከምኡውን ኩነታት መራኸብን መሳርሒታትን ምምርማር ሓዊሱ ብሓፈሻ ንበረራ ዘድሊ ናይ ድሕነት ኩነታት ምህላው ይዕዘቡ ኣለዉ ኢሉ። ሕጂ ዘሎ ኩነታት ዳርጋ ሙሉእ ብሙሉእ በረራ ንምጅማር ዘኽእል እዩ። መንገዲ ኣየር ኢትዮጵያ ብኹሉ መዳይ ድልው ኮይኑ ይጽበይ ዘሎ ክብል እውን ወሲኹ ገሊጹ ኣሎ። በረራ ዝጅምር ኣካላት ጸጥታን ሲቪል ኣቪዬሽንን ብዝህብዎ ይጀመር ዝብል ፍቓድ ከም ዝኾነ ዝገለጸ እቲ ሓላፊ ምስ መንግስቲ እውን ተቐራሪብና ንሰርሕ ኣለና፣ ኣብ ዝኾነ መዓልቲ ክንጅምር ንኽእል ኢና፣ ጽባሕ ወይ ድሕሪ ጽባሕ ክኸውን ይኽእል እዩ፣ ኣብ ዝኾነ ሰዓት ጀምሩ ምስ ተባሃልና ክንጀምር ኢና ብምባል ድልውነት እቲ መንገዲ ኣየር ሓቢሩ ኣሎ። ኣባል ፈጻሚት ስራሕ ህወሓትን ሓደ ካብ ላዕለዎት መራሕቲ ትግራይን ዝኾነ ጌታቸው ረዳ ምስ ሓደ ኣብ ማዕከን ዜና ቢቢሲ ዝዝርጋሕ ሃርድ ቶክ ዝበሃል መደብ ገይርዎ ኣብ ዘሎ ቃለ መሕትት ፖለቲካዊ ጸገማት ብሰላማውን ፖለቲካውን ኣገባብ ንምፍታሕ ድልዋት ኢና ክብል ተዛሪቡ። ጌታቸው ረዳ ነዚ ቃለ መሕትት ገይሩ ዘሎ ኣብ መንጎ ትግራይን መንግስቲ ፈደራልን ብመሰረት ኣብ መጀመርታ ናይዚ ወርሒ ዝተፈረመ ስምምዕ ነቲ ኲናት ጠቕሊሉ ዘብቅዕ ኩነታት ተግባራዊ ክኸውን ኣብ መስርሕ ኣብ ዝርከበሉ እዋን እዩ። ጌታቸው ረዳ ኣብቲ ቃለ መሕተቱ ጸጥታዊ ረብሓታት ትግራይ እንድሕር ተሓልዩ ከቢድ ኣጽዋር ከረክቡ ፈቓደኛታት ከም ዝኾኑ እዩ ተዛሪቡ። ንሱ ብዛዕባ ምፍታሕ ዕጥቂ ኣመልኪቱ ኣብ ዝቐረበሉ ሕቶ ኣብ ዝሃቦ መልሲ ምፍታሕ ዕጥቂ ፖለቲካዊ ጉዳይ እዩ። ምናልባት ኣዋርሕ ጥራይ ዘይኮነ ዓመታት እውን ክወስድ ዝኽእል መስርሕ እዩ። ንዝሓለፉ 2 ዓመታት ህዝብና ድሕሪ ዘሕለፈ ስቓይ እቲ ኣመና ዝሃርፎ ዕረፍቲ ንኽረክብ ሕሉፍ ንድሕሪት ገዲፍና ንፖለቲካዊ ሽግራት ፖለቲካዊ መፍትሒ ክርከበሎም ድልዋት ኢና ንብል ዘለና። ናይ ትግራይ ጸጥታዊ ረብሓ እንድሕር ተሓልዩ ዕጥቅና ክነውርድ ኢና። ንሕና ከምቲ ካብ መጀመርታ ዝበልናዮ ብሕገ መንግስቲ ክንግዛእ ድልዋት ኢና። ብዛዕባ ትግባረ እቲ ስምምዕ ዋላ እውን ዛሕልታት እንተሎ ብወገንና እቲ ክግበር ዝግብኦ ንገብር ኣለና። ኣብ መንጎ ሰበ ስልጣን መንግስቲ ፈደራል፣ ወተሃደራውያን መራሕቲ ሰራዊት ፈደራል ከምኡ ድማ ኣዘዝቲ ሓይልታት ትግራይ መዓልታዊ ርክባት ይግበር ኣሎ። ንጸጥታ ትግራይ ኣብ ግምት ብዘእተወ መልክዕ ከኣ ነገራት ይትግበር ክህሉ እምነት ኣለኒ ክብል እዩ ተዛሪቡ ዘሎ። እዚ ከምዚ ኢሉ እንከሎ ድማ ሎሚ 24 ሕዳር ቅድሚ ቀትሪ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝኾነ ኦሉሰገን ኦባሳንጆ ናብ መቐለ ከም ዝኣተወ ተገሊጹ። እዚ ኣብቲ ኣብ መንጎ ትግራይን መንግስቲ ፈደራልን ፌደራልን ዝግበር ዝነበረ ዘተ ሰላም ቀንዲ ልኡኽ ሕብረት ኣፍሪቃን ቀንዲ ሸምጋልን ኮይኑ ክመርሕ ዝጸንሐ ኦሉሴጉን ኦባሳንጆ ነቲ ዝተፈረመ ስምምዕን ተግባራውነቱን ብዝምልከት ምስ ሰበ ስልጣን ትግራይ ክዘራረብ እዩ ናብ መቐለ ኣትዩ ዘሎ። ናይ ቅድም ፕሬዚደንት ሃገረ ናይጄርያ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝኾነ ኦሉሴጉን ኦባሳንጆ ኣብ መቐለ ምስ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ዝተራኸበ ኮይኑ፣ ኣብቲ ዝገበሮ ርክብ ከኣ ዝኾነ ይኹን ኣብ መሬት ትግራይ ናይ ወጻኢ ሓይሊ ክህሉ ክቕበል የብሉን ክብል ከም ዝተዛረበ ብወገን ትግራይ ኣብ ዝወጸ ዜና ተሓቢሩ። መንግስታዊ ማዕከን ዜና ኢትዮጵያ እውን ብኦባሳንጆ ዝምራሕ ጉጅለ ኣብ ትግራይ ከም ዝበጽሐ ኣረጋጊጹ ኣሎ። ቻይና ንለበዳ ኮሮና ንምክልኻል ክሳብ ሕጂ ኣብ ትሕቲ ጽኑዕ ቁጽጽር ትርከብ እኳ እንተኾነት፣ እቲ ለበዳ ካብ ዝጅምር ኣብ ሓደ መዓልቲ ዝለዓለ ቁጽሪ ብኮሮና ዝተለኽፉ ሰባት ኣመዝጊባ ኣላ። እቲ ለበዳ ርእሰ ከተማ ቤጂን ኣብ ደቡባዊ ማእከል ንግዲ ጉዋንግዙን ሓዊሱ ኣብ ሓያሎ ከተማታት እውን ኣጥቂዑ ኣሎ ተባሂሉ። ኣብታ ሃገር ትማሊ ረቡዕ 31,527 ሰባት ብኮሮና ከም ዝተለኽፉ ክግለጽ እንከሎ፣ ኣብ ወርሒ ሚያዝያ እቲ ለበዳ ኣብ ዝኸፍአ ደረጃኡ ኣብ ዝነበረሉ እዋን፣ ኣብታ ዝዓበየት ከተማ ሻንጋይ እገዳታት ኣብ ዝተገብረሉ እዋን ዝተመዝገበ ዝለዓለ ደረጃ ሓሊፍዎ ኣሎ። ኣብቲ እዋን ኣብ ሓደ መዓልቲ ብኮሮና ዝተለኽፉ ሰባት 28,000 በጺሑ ነይሩ እዩ። እቲ ለበዳ ኣብዚ ሕጂ እዋን ኣብ መላእ ሃገር ተለቢዑ ዘሎ ኮይኑ፣ ምስፍሕፋሕ ኮሮና ንምግታእ ዝተገብረ ጽኑዕ ናይ ምንቅስቓስ እገዳታት ምቕጻሉ ስዒቡ፣ ተኸታታሊ ተቓውሞታት ኣብ ዝካየደሉ ዘሎ እዋን እዩ። ቻይና ዜሮ ኮቪድ ፖሊሲ ኣብታ 1.4 ቢልዮን ህዝቢ ዝነብረላ ሃገር ህይወት ብዙሓት ሰባት ኣድሒኑ እኳ እንተነበረ፣ ኣብ ቆጠባን ብዝሒ ህዝባን ልዑል ጽልዋ የሕዲሩ ኣሎ። እዚ ወሰኽ ቁጽሪ ብኮሮና ዝተለኽፉ ሰባት፣ እታ ሃገር ንገለ ካብቲ ዝነበራ ጽኑዕ እገዳታት ድሕሪ ምቅላላ ኣብ ሰሙናት ዘጋጥም ዘሎ ኩነታት እዩ። ኣብ ሃገረ ጀርመን ኣብ ማኖሺንግ ባቫርያ ኣብ ዝርከብ ቤተ መዘክር ከባቢ ፍርቂ ለይቲ ኣብ ውሽጢ 9 ደቓይቕ ብኣማኢት ዝቑጸር ሰልዲ ከም ዝተሰረቐ ፖሊስ ሓቢሩ። እቶም ሰረቕቲ ነቲ ናይቲ ቤተ መዘክር መጠንቀቕታ ኣባላሽዮሞ ክኾኑ ከም ዝኽእሉ እዩ ዝግመት። እቶም ዘመቲ ናብቲ ቤተ መዘክር ቅድሚ ምእታዎም ኣብ ጥቓ እቲ ቤተ መዘክር ዝነበረ ናይ ኢንተርኔት ገመዳት ተበቲኹ ከም ዝነበረ ተፈሊጡ ኣሎ። ፖሊስ እቲ ኣቐዲሙ እተገብረ ነገራት ምስቲ ስርቂ ዝተሓሓዝ እንተኾይኑ ይምርምር ኣሎ። እቲ ኣግማድ ስለ ዝተበትከ፣ እቲ ስርቂ ክፍጸም እንከሎ እቲ ናይ መጠንቀቕታ ደወል ሓበሬታ እኳ እንተዘይሃበ፣ እቲ ማዕጾ ምስ ተኸፍተ ግን ነቲ ስርቂ ክምዝግቦ ይኽእል ነይሩ እዩ። እቶም ሰራሕተኛታት ንጽባሒቱ ኣብ ባይታ እቲ ቤተ መዘክር ስብርባር ቤትሮ ክረኽቡ እንከለዉ፣ ካብቲ ንምርኢት ዝቐረበ ናይ ቤትሮ ሰናዱቕ ዝጠፍአ ናይ ወርቂ ሰልዲ ከም ዘሎ ተዓዚቦም። ሓላፊ መንግስታዊ ኣርኪኦሎጂካዊ ቅርስታት ዝኾነ ሮበርት ገብሃርት፣ ልክዕ ከም ናይ ቀደም ዓርከይ ዝጠፍኣኒ ኮይኑ እዩ ተሰሚዑኒ ክብል ሓዘኑ ገሊጹ። እቲ ካልኣይ ጥንታዊ ቅርሲ ወርቂ ሰልዲ ዝረኣየሉ ዝነበረ ቤትሮ እውን ተሰይሩ፣ ካብኡ ከኣ ሰለስተ ዓበይቲ ናይ ወርቂ ሰልዲ ከም ዝተወሰደ ተገሊጹ። ሰበ ስልጣን እቲ ከባቢ ብድሕሪ እቲ ስርቂ ታሪኻዊ ሰልዲ ገበናዊ ሽርሒ ክህሉ ከም ዝኽእሉ ይጥርጥሩ ከም ዝኾኑ ክሕበር እንከሎ፣ ፖሊስ ድማ ምስቲ ኣቐዲሙ ዝተፈጸመ ስርቂ ምምስሳል ከም ዘለዎ ገሚቱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።